እዚ ኩሉ መንእሰይ ናብ ፍትሒ ክዓስል ዝገበረ ስነ ጥበባዊ ኪሮስ ኣስፋሃ እዩ ድምፃዊ ኪሮስ ኣስፋሃ ፈታዊ ህዝቢ እዩ ኣብ ውሽጢ ዓዲ ከይተረፈ ብጉህዶ ዝቃወም ዝነበረ እዚ ወዲ ኸጥፍእዎ እዮም እናተባህለ ዝፍርሓሉ ዝነበረ ግዜ እውን ነይሩ እዩ ከምቲ ስርሑን ክብረቱን ከዓ ኣብ እስራኤል ኣብ ዝመጻሉ ግዜ ህዝቢ ንኪሮስ ክርኢ ብጣዕሚ እዩ ተሃንጢዩ ኣነ ድማ ሓደ ካብኦም እየ እቲ ክብሪ ካብ ኣየርፖርት እዩ ዝጅምር ድሙቕ ኣቀባብላ ነይሩ ኣብ እስራኤል ዝነብር መንእሰይ ዘይከም ቀደሙ ናይ ድኻም ስራሕ ዝደወነን ገጹ በሪሄን ፍሽኽ ክብልን ኣብ ናይ ኪሮስ ኮንሰርት ክሳተፍ ታህዋኽ ነይርዎ እቲ ኮንሰርት ሐሙስ መዓልቲ ገይሮሞ ኣብ ስራሕ እዋን እዩ ስለምንታይ ግና ኣይፈለጥናን ሰብ ግን ስራሕ ውዒለያ ናብቲ ኮንሰርት ኸይዳ ሰብ ኩሉ ጎደና መሊእዎ ሰላማዊ ሰልፊ ድዩ ዋላ እንታይ እዩ ገሪሞም እስራኤላውያን ሓደ እስራኤላዊ ናበይ ትኸዱ ኣለኹም ኢሉ ይሓተንሞ ኮንሰርት ደራፋይ መጺሎ ይብሎም ሪሃና ድያ መጺያ ደኣ ሰብ በዚሑ ይብለና ኣይኮነትን ኪሮስ ዝበሃል ናይ ሃገርና ደራፋይ ይብሎሞ ምግራሙ ወዲኡ እስራኤላውያን ናይ ኣሜሪካ ደረፍቲ ስለ ዝፈትዎን ብብዝሕ እዮም ዝኣትዉ ግዜ ናብ ፋዱስ ከባቢ ኸይዱ ዝኣቱ ሰብ ስለ ዘየለ መሬት ይዕለቕሊቑ ነዛ መርገጽ ተሳኢኑ ፖሊስ ናይ እስራኤል መጺኦም ኪዱ ገዛኹም ይብሉና ብጣዕሚ ሰንቢድና ኣይንኸይድና ኢልና ፍሉያት ሰራዊት ተጸዊዖም ኣኽላባት ፈረስ ዝሓዙ መጺኦም በቲኖምና ናዕቢ ክንገብር ደሊና ብሕርቃን እናተጻረፍና እናጓሃና ንገዛና ንምለስ